سلام إخوات كمي كنيكم أنا دحني إكزابير مسكن تصبح لكم للو معلتها كابت نايت تمار زاك وارت سنيو ما قد سألتا كنرينا معلتي سافر علي حتوتا كنرينا متان حافة شاوي كمزي ميكر زخون إنفورميشن كلونا نجي بزا عدامي تخجمري تلونا لبزي ويلكد alternative on your rate rank ordering poor traffic and visiting غالي لنا كابزو ما بتحتى تقيتهم دولو تهلنا زتافر علي عانت تئزازات هلا ناجي كابز يوم تتخك لنا أوردر كن كتارو زل الناس من يبلا نالو أجي كذا ماي نو بوليس ما دينا كن كتار زل لنا ويس ترافيك سيجنال نمين كذا ماي كن كتار زل لنا بلا نالو مجمع مرتا بوليس ما بده هريو ترافيك سيجنال بده هريو فيك ماركة بده هريو ترافيك ريجل مال تي which means زاس هال سيت مال تيام بوليس ما نالو ترافيك سيجنال نالو شو فيك ماركة لو سن ترافيك ريجل مال تي مجمع مرتا ولا ترافيك سيجنال ቀይህ ተወልዑ ከሎ ፖሊስ ሕለፍ ትብሉካ ነቲ ትራፊክ ሲግናል ከይተኣዘዝካ በቲ ፖሊስ ዝበለካ መሰረት ይኻትኸይድ ማለት እዩ ሶ እታ መልሲ እዛ ሲ የርያ ዘለኹ ሳ ትኾናላ ማለት እዩ ኦኬ ኣብዚ ኸዓ ቫይ ነበር ኣንቪዝኒንጋና እዚ ንሪኦ ዘለና ሓበሬታ ወይ ስእል እዚ እንታይ እዩ ዝብለና ዘሎ ብለና ኣሎ ኣብዚ እንታይ ኣሎ ሴማፎር ኣለና ቀይሕ ወር ቀይሕ ኣሎ ኦረዲ ኣብዚ ቀይሕ ስለ ዘሎ እዚ ብዘይ ኣይገድስ ምክንያቱም ከምዚ ሓጂ ቀዳሚ ትሕቶ ክንሪኢ ኣፀናሕና መጀመርታ ፖሊስማን የለና ኣብዚ ዋላ ሓደ ፖሊስማን የለን ደድሕር ፖሊስማን ትራፊክ ሲግናል ስለ ዝበለና ኣብዚ ትራፊክ ሲግናል እንታይ ኢሉና ኣሎ ቀይሕ ወሊዑልና ኣሎ ቀይሕ ተኮይኑ ከዓ እንታይ ማለት እዩ ጣጦ በል እዩ ሰው እዚ እንታይ ማለት እዩ ጣጦ ክንልና ማለት እዩ ቢፎርሾራ ኣይኮነን ቢፎርሾራ እዚ እውን ኣይኮነን ዩስካ ስታን ኣይፍተሾም ትራፊክ ሲግናል ቢዛረት ቀይሕ ስለ ዝርእየኒ ዘሎ ጣጦ ክብለይ ያ Vascular Yora Nardu e Backspeglen, Sier and Police Motorcycle, some signalera first may hail use it, thereafter vexel vis may red oak blot use. Comes the cylindrio zolana, be making a harka halaha, benade the hurt speak of the cylindrio zolana. Motorcycle wake up making a. Entire loss the brand demi olums, hail use, hail use, Mahamata Bilulka wake up, Kayahan. ሰማያዊ መብራህትን ከዓ ብድሕሪኡ ተወልዑ ኢልካስ እንታይ ክትገብር ኣለካ ብለና ኣሎ ፍሉጥ እዩ ጣጦ ክትብል ኣለካ ስታና ብለና ኣሎ ፍሉጥ እዩ እዚ ኦኬ ኣብዚ ኻ ስእል ኣለና ኢሉ እንታይ ይገብረሉ ንላዓሊ ንታሕትን የንቀሳቅሰሉ እንታይ ማለት እዩ ቫይ ነበር ፖሊሰንስ ቴክን ኢሉና እዚ ምልክት እንታይ እዩ ፍጥነት መቕናስ ማለት እዩ ከምዚ ስእል ተሎ ፍጥነት ከትቅንስ ከም ዘለካ ንላዓሊ ንታሕቲ ገይሮ ሴንካ ስቴት ማለት እዩ ሶ ሚኒስካ ስቴት ወይ ካ ሴንካ ስቴት ኸም ማለት እዩ ሶ መልስና ሚኒስካ ስቴትን ስፒድ ናት ናንታይ ክነጉድሎ ክንከል ኣለና ማለት እዩ ኦኬ ቫይ ነበር ፖሊሰን ስቴክን እዚ ብዚ ቅድሚ ዘሎ ፖሊስ እንታይ ናቱ ምልክቱ ብለና ኣሎ ብክልተ ኢድ ኣውፅሎ ብፀጋመይቲ ነታ ቅድሚ ፀላ በዚ ኻ ነዚ ማለት እዩ ከምዚ ዓይነት ምልክት ተሎ እንታይ ማለት እዩ ብቅድሚት ንዝመፅን ብድሕሪት ንዝመፅን ተሽከርካርቲ እንታይ ጠጠ ክብላ ከም ዘለዎ ዘርኢ ትእዛዝ እዩ ማለት እዩ ሶ እንታይ ማለት እዩ ሜታንደስ ወምስካ ኦክዱስካ ናይ ኮነን ሜታንደስካ ኦክዱስ በቃ ክልቲኡ ማለት እዩ ሜታንደስ ካስታና ኦክዱስ ካስታና ሜታንደን ብቅድሚ ኻ ዝመፅሉ ተሽከርካርን እስኻን ማለት እዩ ክልቲኹም ጠጠቅ ትብሉለኩም ሶ መልስና ዝኸውም ማለት እዩ ኣብዛ ቫይ ነበር ፖሊስማን ስተይክን ኣብዛኻ ኸም ማለት እዩ ስእል ተሪእና ተይሩሎ ኢሉ ኣውፅሎ ከምስተሉና ከንታይ ማለት እዩ ምስተ ሓንቲ ንሪያ ዝነበርናት ዝፃረር ማለት እዩ ግን ሓደ ሓደ መዓልቲ ግን ጌጋ ዝኾነ ታኣሽሙሎም ሓበሬታታት ኣሎ ከምዚ ኣብዚኣ ቁፅሪ ሓሙሽተ ክንሪኢ ኣፀናሕና ብክልተ ኢሉ ተውፅኡ ብቅድሚትን ብድሕሪትን ዝመፅእ ጠጠ ክብል ከም ዘለዎ ዝብለና ኣሎ ኣብ ገለገለ ፓርቲ ከዓ እዚያ ንሪኣ ዘለና ስእሊ ካ እንታይ ብለና እዚ ናባና ስለ ዝጥም ዘሎ ንዓኻ ጥራይ ዝእዝዘካ ንስኻ ጥራይ ካ ጠጠ ክትብል ከም ዘለካ ብል ኣብ ገለገለ ከዓ ከምዚ ገይሩ ተውፅዩስ ንክልቲ ኢኻ ንስኻን ብድሕሪ ዝመፅን ግንታ ዝበለፀት ግን ኦረዲ ናባና ጥራይ ስለ ዝጥም ዘሎ ንዓና ማለት እዩ ቦዳ ሜታንዶ ዮስካ ስታና ዮስካ ሚኒስካ ሃስቲሄተን ሜታንዶ ስካ ስታና ኦኪ ዮ ፎሾራ ዮስካ ስታና ኦ ሜታንዶ ፎሾራ ሶ እዚያ ጌርና ንሃላፍዳሃን ኦኬ ኣብዛ ኸንታይ ኣለና ቪልከት ፖስቶን ዳ ሬት ኦም ኤት ዲፌንሲቭ ሾር ሴት ዲፌንሲቭ ሾር ሴት እንታይ ማለት እዩ ዲፌንሲቭ ሾር ሴት ማለት ዝተፈላለዩ ኣዘዋወር ኣለና እቲ ዝበለፀ እቲ ትክክለኛ ኣዘዋወራ ዲፌንሲቭ ክኾን ከሎ ናቱን ጻርካ እንታይ ኣሎ ኦፌንሲቭ ኣሎ ኢምፐልሲቭ ኣሎ ሕጂ ዲፌንሲቭ እንታይ ማለት ኩሉ ግዜ ሕጊ ተኸቲሉ ዝኸይድ ምስቲ ሲትዌሽን እንታይ እዩ
ኩሉ ነገር አጃስት ብምግባር ወይ ከአምፓ ሀሳብ ብምግባር ሕግ ተኸዲሉ በትክክለኛ መንገድ ዝኸይድ አውቲስታ ዲፌንሲቭ ሾርት ሴት ትጥቀም ማለት እዩ። ሶ ካብዚ ብታሕቲ ተጠቂሱ ዘሎ የሾርት ኦፌንሲቭ አንጻር እዩ ዝኮነ ዩ ኣልቲድ ብሬድ ኣትስታና ኣት ኣምፓሳ ሜትል ሲት ወኾኖ ሶም ኦፕስቶር ኩሉ ግዜ ንዘጋጥመን ነገር ሲትዌሽን እንታይ ትገብር ምስቲ ሲትዌሽን ኩሉ ግዜ እንታይ ትኾን ኣምፓሳ ትገብር ወይ ኣጃስት ትገብሮ ነቲ ታሽሙካ። ሶ እዚ እቲ ዲፌንሲቭ ዝበሃል ሾርት ሴት ማለት እዩ። እዚታት በዓል እዚታት ኣይኮነን። ሶ ቢጌርና ያለና ንሕለፍ ኦኬ ኣብዚ ከዓ እንተሎ ዲስካስ ቬኛ ቬንሰር ኢክሬሽን እየን ቢልከት ፖስቶን ዳር ሳምት ኢለ ሪክቴት ኣብዚ ንሪኦ ዘለና ንቬንስተር ክንጥቆ ኢና ተኽኢለ መፅኤ ንቬንስተር ክንጥቆ እየ። ሶ ኣብዚ እንታይ ዓይነት ሕጊ ክኽተለ ዋላ ኣብዚ ሕጂ ፍሉጥ እዩ ሆገር ሬገል እዩ። ብዛዕባ ሆገር ሬገል ዘይርዳእኩም ሰባት ተለኹም ሕጂ መታፅቡ ገር ክርዳእኩም ሆገር ሬገል ክንክተል ተኮይና እንታይ ክንገብር ኣለና ኣብ ዝኾነ ከምዚ ፅርግያ መፂና ኣብቲ ፅርግያ ዝኾነ ዓይነት ታቤላ ምዘይህሉ ዝኾነ ዓይነት ምልክት ምዘይህሉ እንታይ ማለት እዩ ሆገር ሬገል ወይ ከዓ ሕጊ የማኒ ማለት እዩ። ዝኾነ ዓይነት ታቤላ ምዝህሉ ሁቭድ ሌድ ቀንዲ ፅርግያ ወይ ከዓ መስቀላዊ መንገዲ ወይ ቀዳምነት ሃብ ወይ ስቶፕ ገለ ተሎ ግን እንታይ እዩ ግድን በቲ ዝሃበካ ኩልት ወይ ከዓ ታቤላ ክትእዘዝ ኢኻ ማለት እዩ። ዋላ ሓደ ዓይነት ታቤላ ተዘየለ ግን እንታይ ማለት እዩ ሆገር ሬገል ከም ዝኾነ ክንፈልጦ ኣለና ማለት እዩ። ሶ እንታይ እዩ ዮ ሞስተ ስታና ኢና ዮ እዚ ሞስተ ስታና ኣይኮነን ምክንያቱም ስቶፕ ተዝህሉ ጠጠም መልኩ ነ ስቶፕ ስለ ዘይብለ ግን ጠጠም ምባል ኣየድልየን እዩ ዩ ሃር ቬን ስፕሊት ሞት ፎርዶን ሶም ክመፍሮን ሄገር ኢክሬሽን እዮን ያ ካብ የማን ዝመፁ ተሽከርከርቲ በዚ ወገን ካብ ዝመፁ ተሽከርከርቲ እንታይ ኣለን ቀዳምነት ኣለን ዋላ ሓደ መኪና ተዘየለ ግን ትኸይድ ማለት ዩ መልስና እዚኹም ማለት እዩ። ኦኬ ዱ ቴንከር ፎሸተ ኣት ሾር ኣራክት ፍና ቫያለር ኢ ሆገር ረገ ኢ ኖን ኦፍ ክሮሽኒያና ከምዚ ብዚ ንሪኦም ዘለና መስቀላዊ መንገዲ እዩ ልክ ከምዚ ሓጂ ክንዛረበላ ፀንሓና ዋላ ሓደ ዓይነት ታቤላ የለን ኣብዚ ርአዩ ዋላ ሓደ ታቤላ የለን ኣብዚውን ከም ዋላ ሓደ ታቤላ የለን። ሶ ዋላ ሓደ ታቤላ ተዘየለኸ እንታይ ማለት እዩ ብየማን ዝመፅ ተሽከርካሪ ቀዳም ክትበለካ ስለ ዝበልና ክልቲኤን ኤንቢን መልስና ኮና ማለት እዩ ኣብ ኤንቢን ሆገር ሬገል ደያለር ሆገር ሬገል ማለት እዩ። ሶ መልስና ዮ ኢ ቦዳ ክሮሽኒየም ኦክፒ ያብለና ኣብ ክልቲኡ ሆገር ሬገል ኣሎ ማለት እዩ። ኦኬ ኣብዚ ኸ ዱስካ ሾራ ራክት ፍላም ኦክ ሲክሊስተን ሾራ ሳክታ ቫስካ ዲዮራ ከምዚ ምስሊ ንሪኦ ዘለና በዚ ሓደ ሲክሊስተን ኣሎ በዚ ኸ ስኻ ትመፅእ ኣለካ እንታይ ክትገብር ኣለካ ኤኒዌይስ እቲ ናይ ትሕቶ ዓላማ ስታ ክትገብር ኣለካ ንኡ ዲኻ ክትሓልፎ ወይ ስኻ ዲኻ ክትሓልፍ ቫስካ ዲዮራ ዮ ሾር ፎሽት ቀዳሚ ቀዲመ ይሓልፍ ኣይትሓልፍ ኒኻ ዮ ሎተ ሲክሊስተን ሾራ ፎሽት ይፍተሾም ሆንኮ መፍሮን ሆገር እያ ነታ በዓል ብሽክሌታ ቀዳምነት ህባ ስለምንታይ ያ ቀዳምነት ህባ እሳ ካብ የማን ስለትመፅ ዘላ ኩሉ ከም ትራፊክ ዝሕሰብ ኣጋር መኪና ከም ትራፊክ ካንተር እዮም ዝበሃል ክብሎ ስለዚ ሓጂ በዓል ብሽክሌታ ስለዝኾነ ሆገር ርግል ኣይግባኣ ክንብል ኣይንኽእልና እሳ ብየማን ትመፅ ዘላ ቀዳምነት ንህባ ማለት እዩ። ቪልከት ፖስቶን ኣር ሪክቲድ ኦም ኔር ማስተ ክሮሽኒንግ ፖቢልደን ኣብዚ ንሪኦ ዘለና እንታይ ኣለና መስቀላዊ መንገዲ ከም ዘለዎ ሕብረና ኣሎ ኣብዚ ቅድሜና ብዛዕባስ እንታይ ብለና ውዲ ቪልከት ፖስቶን ሪክቲት ብዛዕባ እዛ ተቢለ ስቲ ሪክቲት ዝኾነ ፖስቶን ደስ ዓይነ ወይ ከዓ ስቴትመንት ወይ ከዓ ሓሳብስ ዓይና የብለና ኣሎ ቬግ ማርኬት ኣር ቦራ ፎር ኮሽነን ትራፊክ ደርፎር ስካዮ ሄርፓ ምርክሳማ ኦክ ቦራ ብሬር ፖት ኢንቨንቱዋል ስታና እዚ ቬግ ማርኬት እንታይ እዩ ንመን ጥራ የብለና ኣሎ ነዞም ኣብ መስቀላዊ መንገዲ ጥራ የብለና ኣሎ ደርፎ ዮ ሄርፓ ኦፐርክሳም ኦክ ቮራ ብሬድ ፖት ኢንቨንቱዌል ስታና ኦኬ እስከ ታሕተወይ ትኸንረ ኢፍተርሾም ሆገር ሬግል ያላር ኣምፓርሳ ዮ ፎርቶን ኦክ ዮ መይ ብሬድ ፖት ኢንቨንቱዌል ስታና ኣብዚ እንታይ ዘሎ ሆገር ሬግል ኣሎ ሆገር ሬግል ያላር ተኮይኑ ከዓ ሁሉ ግዜ እንታይ ብለና ኣሎ ጠጦ ንክብል ብሬድ ኮይኑ ክፀናል ተዳለየ ክፀና ይኽእል ኣለኒ ፅቡቅ ሌሎተር ሳም ዓይነት ሓደ ዓይነት መስል ኣሎ ኣብዚ ግን ሆገር ስለዘይበለና ጥራይ ኦኬ ባትሪ ክእል ኦኬ ሶ ኣብዚ እንታይ ንብል ኣለና ኢፍተርሾም ኦኬ ሆገር ሬገል ና ቬግ ማርኬት ቢትደር ኣት ዮ ሾርፖ ሁቭሌ እዚ ኮኑ ኣብዚ ክልተ ንምፃእ ቀዳመይቲ ቬግ ማርኬት ኣር ቦራ ፎር ኮሽና ትራፊክ ዳርፎር ስካዮ ሄርፕ ምርክሳ ኦክ ቦራ ብሬድ ፖት ሜ ሶ ብሓፂሩ እዚያታ ዝበለፅ መልሲ ምክንያቱም ሆገር ሬገል ያለር ከም ዝኾነ ክሕብር ክኽእል ኣለዉ እዚ ተሎ እንታይ ማለት እዩ
መስቀላዊ መንገድ እዩ ኩሉ ግዜ ብየማን ካ ነዚ መፅእ ተሽከርካሪ ቀዳም ና ክትህባላከ ማለት እዩ እዚያ ጌርና ያለና ማለት እዩ ኦኬ ኣብዚ እንታይ ብለና ኣሎ ዱሃር ፕረሲስ ፓሴራት ትንሃር ቬግ ማርኬት ቫያለር ኢ ክሮሽኒየን ዱኮመርቲል ኦም ኢኛ ጣናት ኦኝስልና ነዚያ ታቤላ ተጌርካ ያለኻ ሓሊፍካ ይሄድካ ኣለኻ ነዚያ ናይ ሁቡድ ሌድ ማለት እዩ ልክ ነዚ ሓሊፍካ ምስከድካስ ቫያል ኢክሮሽኒን ዱኮመርቲል እኛት ዝኾን ኣብቲ ክሮሽን ኣብቲ መስቀላይ መንገዲ መፅእ ከለኻ ኣብቲ ዝመፅእ ከለኻ ዋላ ሓደ ዓይነት ታቤላ ምዘይህሉ እንታ ክትገብር ኣለካ ብምሉ እዚ ኦረዲ ተተወዱ እንታይ ማለት እዩ ኣብ ቀንዲ ፅርግያ ነርካ ሕጂ ግን ኣብ ቀንዲ ፅርግያ የለኻን ወዲኡ ከለካ ብለና ኣሎ ሶ እዚ ተዘየለ ሆገር ረገል ከም ዝመፅእ ፍሉጥ እዩ ማለት እዩ ዝኾነ ታቤላ ተዘየለ ሆገር ረገል እዩ ማለት እዩ ዩስ ካልኦታ ትራፊክ ፍሮም ሆገር ሾራ ፍሮም ኤ ዮስ ካልኦታ ኣል ክሮሽና ድረብን ኩለን ካብዚ ቀዳምነት ህበን ናይ ኣል ክሮሽና ትራፊክ ስክለሎታ መይፎሽ እዚ እውን ኩለን ቀዳምነት ህባን ኣይኮነን ዮስ ካልኦታ ትራፊክ ፍሮም ቬንስተር ካብ ቬንስተር ካብለና ኣይኮነን ሆገር ገል ከ እንታይ ሆገርን እዩ ካብ የማን ዝመፃ ተሽከርከርቲ እንታይ ቀዳምነት ህበን ምክንያቱም እቲ ቀንዲ ፅርግያ ስለዝተወደ ማለት እዩ ቫያለር ኢ ክሮሽኒየን ናርዶ ስካ ፎሸታ ራክትፈርም ራክትፈርም ብዝትክልካ ክትቅፅል ትኾንካ ቫያለር ሕጊ የማን ድዩ ወይ ስንታይ ና ክንገብር ዘለና ዋላ ሓደ ታቤላ የለ ምሽ እዚ እንታይ እዩ እዚ ኢንኮይል ቬግ ከም ዝኾነ ይሕብረና ኣሎ እምበር ታቤላ ቀዳምነት ሃብ ገለ ይኮነን ሓመድ ይኹን ፅርግያ ይኹን ብዘይገድስ ሓጊ የማ ንኾ ማለት እዩ ዮሽር ፎሽ ትብለና ኣሎ ናይ ፎራ ቢለን ሶም ኮመን ፍሉን ሆገር ሃር ቬን ስፕሊት እዚ ቀዳምነት ክህበ ንለዎ ብለና ኣሎ ኣይኮነን ዮሽር ፎሽት ዩሃር ቬን ስፕሊት ሞጥል ድያ ዩሃር ቬን ስፕሊት የላ ቀዳምነት ይህብ እዩ ዝለና ዘሎ ቀዳምነት ኣለኒ ማለት ኣይኮን ከይትተናገሩ ዩሃር ቬን ስፕሊት ኢንሊክት ሆገር ሬገል ብመሰረቱ ሆገር ሬገል ነቲ ብየማን ዝመፅ ተሽከርካሪ ቀዳምነት ህቦ ማለት እዩ ኦኬ ኣብዚ እንታይ ብለና ኣሎ ዱስካስ ፌኛ ቬንስተር ኢክሮሽኒን ቪልካ ሃዱ ቬን ስፕሊት ሞት ኢሉና ኣብዚ እንታይ ክትገብር ዘለካ ንፀጋሚ ኢና ክንጥወ ኣብዚ እንታይ ኣለና ቬን ስፕሊት ኣለና ቀዳምነት ሃብ ዝብል ኣለና ንፀጋምና እዚ ክንጥወ ኢና ኣብዚ ቀዳምነት ሃብ ተብሉካ እንታይ ማለት ንኩሉ ኣብዚ መስቀላዊ መንገዲ ንዘለዉ ቀዳምነት ሂብካ ስኻ ጭራ ወይ ከዓ መወዳእታ ክትሓልፍ ኢኻ ማለት እዩ ሶብዚ ሃጂ እቲ ዚ ዓይነታ ክሮስ ሮድ ስለዝኾነት ብየማን ብፀጋም ዝመፁ ተሽከርከርቲ ቀዳምነት ክህብ እየ ማለት እዩ ሶ እንታይ ኢልና ፎርደን ፍሮም ቬንስተር ሆገር ሳምት ጎንደ ሶም ኣርፖ ቬግ ኦቨር ብየማን ብፀጋም ንዝመፁን ኣጋርን ፅቡቅ ኢነት ፎርደን ፍሮም ቬንስተር ሳምት ጎንደ ካብ ፀጋምን ብእግሮም ንዝመፁን ኣይኮነን ኢምባርት ጎንደ ኢምባርት ፎርደን ፍሮም ሆገር እዚ ባሓፂት መልሲ ካብ የማን ካብ ፀጋም ንዝመፁ ተሽከርከርትን ኣጋርን ማለት እዩ ሰነኸይድ ዱስካ ፎሸታ ራክት ፍራም ቫያለር ዱስካ ፎሸታ ራክት ፍራም ያለር ሆገሬገ ኢኖን ኦፍ ክሮሽያና ከምዚ እንታይ ኢና ራክት ፍራም ክንቅፅል ኢና ተኽኢልና ኣብዚስ ኣበይና ኢኻ ቀዳምነት ኣብዛ ቀዳሚት ቀዳምነት ክንህብ ኢና ምክንያቱም ዋላ ሓደ ታቤላ ስለዘየለ ኣብዚ ግን ትኽኢልና ክንቀፅል ኢና ስለምንታይ ቀዳምነት ሃብ ዝብል ታቤላ ነዝልዎ ማለት ንሕና ሕጂ ኣብ ቀንዲ ፅርግያ ኣለና ማለት እዩ ሶ ንኤጥሬ ማለት እዩ ዮ ክሮሽኒን እዚ ማለት እዩ ዮ ኢንዳስ ክሮሽኒን ፖቢል ነዚ ቀዳምነት ጥራይ ነዝንቦ ድስካ ስበኛ ቲ ሆገ ኢክሮሽኒን ቪልካ ፖስቶ ወንዶ ሪክቲት ትድገማላ እዚኣ ዳርጋ መስለኒ ንፀጋሚ ንዲና ንየማን ንዲና ክንጥወ ዓይነት ፖስቶ ንደ ሪክቲት ኣብታ ናይ መጀመርታ ንፀጋሚ ኢልና ነሩ እዚ ከዓ ንየማን ኦልሬዲ ግን ሕጊ ግን ሕጊ የማን እዩ ማለት እዩ ዩሃር ቬን ስፕሊት ሞት ፎርዶን ሶም ኩመር ፍሮም ቬንስታር ናይ ዮ ሞስተ ያክ ታ ፎሽ ክትሄድ ኢናን ዮ ስበኛ ዩቲ ኢኩሬሽንን ፅቡቅ ቅድሚ ምጥዋየይ እንታ ክገብር ኣለኒ ተጠንቂቐ ክጥወለኒ መጀመርታ ቀዳምነት ክውሃብ ዘሎ ቀዳምነት ክህብ ኣለኒ እሶ ግን ተጠንቂቐ ግን ክወፅእ ኣለኒ ማለት እዩ ሞስት ኢኣክት ታፎሽክቲ ሄድ ኢና ዮ ስፌኛ ዩቲ ክሪሽን ቅድሚ ናብቲ መስቀላዊ መንገዲ ምውፀይ ቅድሚ ምጥወይ ተጠንቂቐ የማን ፀጋምሪ ይሓልፍ ለና ኣሎ ኦኬ ሶ መልስና እዚኹ ማለት እዩ ስቶፕ ሊኒየ ስቶፕ ሊኒየን ሶክናስ ኢደን ሃር ሲቲ ወክና ቫስካ ዱስታና ኣብዚ ንሪኦ ዘለና ሕቶ ስቶፕ ሊኒየ የለን ግን ኣበይ ጠጠ ክንብላ ኣለና ብለና ኣሎ ከም ንሪኦ ዘለና እንታይ ኣለና ኣብዚ መንገዲ ባቡሩ ኣብ ዘሎ እዚያ ኸታ ስቶፕ ኣላ ስቶፕ ሊኒየ ግን የለን ኣበይ ናጠጥ ክንብል ዘለና ኦምደር ባርት ፎረ ቬግ ማርከ ቅድሚታ ቬግ ማርከ
ቅድም እዚያ ማለት አብዝ ብለናል ነው አብዚ ኦኬ ኦም ደለባ ፎር ስፖር ኦምሮደ ስፖር ኦምሮደ ኻ አብዝ ሎም ሽት ስፖር አብዝ ነዛ ጣታ ታቢላ ኦርብ ሕሊ ፊልካስ ኣብቲ ሪዌይ ማለት ያ ሓዲድ ማለት ያ ብታ ቅድሚ ሓዲድ ዘሎ ቦታ 30 ሜትሮ ፎር ብለናል ኣይኮነን ሶ መልስና እዚያ ኣብቲ ስፖር ኦምሮደ ኻ ኮናሉ ኣብዚ ጣጦት ሄለ ዝመፅሉ ተሽከርከርቲ ክሪ ትነታ ትሬን ወይ ከናታ ተወ ክሪ ኣይክእልን እየ በዚ ብፍላይ ኣግራብ ተሎ ቁሩብ ቅርብ ኢለ ግን የማን ፀጋም ክሪ ክኽእል ኣለኒ ማለት እዩ ኣብቲ ስፖር ኦምሮደ ክቐርብ ኣለኒ ማለት እዩ ቫያለር ኢክሮሽንን ፓቢላን ኣብዚ ንሪኦ ዘለና ክሮሽንን እንታይ ቫያለር ዝብለናሉ ኦኬ ኣብዚ ኢንከሪክቶር ኣለና በዚ ክተኣቱ እምበር ክትምለስ ከም ዘይፍቀደካ ዘሕብር ፅርጊ ኣለና ኢንከሪክቶር ይበሃል ኣብዝሃ ንፀጋም ተኸይና ከዓ እንታይ ኣለና ቬን ስፕሊት ኣለና ኦኬ እንታይ ቫያለር እንታይ ክትገብር ኣለካ እንታይ ዝፍቀደካ ማለት እዩ የፎርስ ቬኛ ቦዳ ሆገር ኦክቲ ቬንስተር ንየማን ፀጋም ክጥወ ክእል ይካል እዩ የሞስተስ ቬኛ ቬንስተር ናይ ንፀጋም ግድን ክጥወ ኣለና ኣይኮነን ንየማን ግድን ኣይኮነን ናብ ደስ በላይ ከተለኻ ናብ የማን ተለኻ ናብ ፀጋም ክጥወ ትኽእል ኢኻ ምክንያቱም ዘገድደካ ነገር የለን ዘገድዱ ታቤላታት የለውን ኣብዚ Lunar Meridi Encroaching Dar Data Wegmarker Finns Uppsåt Uppsåt Hur ska du uppträda? Okej, inte jag denna lo? Av det ena tabellet så lo Encroachingen tar arbeta alla här Ta att gebra alla här Vad ska du uppträda? Ta att gebra alla här Jag behåller forten och gör sedan en hastighet inbromsning vid vinsplikt Nåt zelen fötnet bemärkab Gör sedan hastighet Sjönta gebra Freno i hus Av det vinsplikt vi ska råka på denna lo የሳክታ ኢጉዳቲ ኦክስታናል ኦም ደ ቢሆልስ ኣብቲ ትኽክል ግዜን ሰዓትን ተገብራለን ቀስ ክብል ኣለኒ ዘድሊ ተኮይኑ ተገብር የጣጦ ክብ ዘድሊ ተኮይኑ ኣኸይድ እየ ማለት እዩ የሳክታ ኢን ኢጉዳቲ ኦክሞስተስታና ቪድ ቬንስፕሊክ ሶ እዚ ኮ መልስና ግድን ኣይኮንካ ጣጦ ክትከል ዘለካ ከየድ ተለካ ተኸይድ ማለት እዩ ጣጦ ክትለካ ካ ጣጦ ትብል ማለት ከምቲ ናይ ፅርግያ ሲትዌሽን ማለት እዩ ኦኬ ቫ ኢነባር ቬግ ማርከ እዛ ንሪኣ ዘለና ቬግ ማርከስ ታዩ ትርጉማ ዮሃር ቬን ስፕሊት ሞት ፎርዶን ሶምፕመ ፍሮን ሆገር ኦክ ቬንስተር ካብ የማን ካብ ፀጋም ንዝመፅ ተሽከርከር ትቀዳም ንትቦም ፎረራ ፖ ኣንስልታለ ቬግ ሃር ቬን ስፕሊት ዮሃር ቬን ስፕሊት ሞት ፎርዶን ሶምፕመ ፍሮን ሆገር ክተለናሉ ካብ ሆገር ንዝመፁ ቀዳም ንትብ You have been split, mot fordon, som kom från hok, kav jaman zbo tashkaka adam netiv, forara po anslutade veg, har been split, det är ett annat sina. Tum anslutade veg atta, när jag står gaza hova sada lochel ta tsargi allo, ab jaman tsagam. Som buzumotu, nizivs gandu tsargi allo, tev hon, kadam netiv, wab din zarlo malti. Men, zim, zan kilta malti. Ok. Nilo malti kha, ab zi akhlana, kab tsubah kha, ishra hatu hun rina, inta bezi humetan kaisil chwana, kas bas nda gana hun rina. So, ጽባሓ እሽራሕ ተኸ እትወልኩሜ ሶ ናይ ጽባሕ ሰባት በለና በዚ ጋጣሚኻ ርሑስ ሓድሽ ዓመት ንኹላህና ይግበር ኣለና